اتخال لنكنا زقاطمه بإثيوبيا مأسرتي مرحنة أبالات أونغيو مأسرتي مرحنة أبالات أونغ نتوم لعلوت أمرار حاز التقالله بحلف دمما نتي كوماندر ان تشيف ويكا أزازي وتحتراو كنفيناي جنبار حرنة أورومو زنبره أبال زتقاللي سلازي بزي بالتعميم حريقهم أبالات أونغ بزحر كان زي من البات أبي إثيوبيا خطف زي كل حوي تولي إلو من زارو الله لومي أتم تأثروا 4 لعلوت حلفتي سب سلطانا أونغ تفتحهم مقاتلو اتقندي أوراز قريم مراحيهم أتو عبدين سقاب حجي أي تفتحن سلازي جنبار حالنا أورومو انتاي مزولو زلو نحناكو تي نكال زبحال سلامو ناي بوليتيكا مدرخ زبحال تجميرو سلتبحلينا ناوشتي إثيوبيا أتينا يجيجن كومو خوينو يصنحنا أبالاتنا يسر له معلتي بيروتات كاين خفت وي اوفيسات كاين خفت نقلكل اوفيسات تخفتناها توم زخفتناهم اوفيسات نقيسرحو بوزح صقم يقاتمنا له سلازي ناي بحقنا منبر تشكرنا زلنا بخمس عينت انت عينت مرجع كايديو بخمس عينت انت عينت ناي بوليتيكا سلفتات وددر كايديو سلازي ابي إثيوبيا من البات كتفت زي كل داغما يحوت ولي له زول مغلصي ازي ترير زغنا قالات يقول له جنبار حرنت أورومو مالتي تخالق من البات دبره ጭንቀት كومون ጌታቸው vodka كسمعوا زغنيو أويات الملكتي دبره ጭንቀት كم تلمود أب تفلالي أقاطامي كابتن مبل 45 عمت زخري برتاو تقادلو مجمار ناي وياني جميرو حجون أبزي بعل عدوى نايت مالي اتغند أجندو نبلصقنا بارتي ويكا نزي prosperity parties بحال موقعيو سلازي أبتي ناي مبل 45 عمت أويات كلها خمس معنايو كوصان كوشت هاجرن زلو مرحتي بزعبا ويانا زلو زي وكلتي حزبي إثيوبيا وي بايتو وكلت حزبي إثيوبيا نعو خوننا هم زلو تدا زي كونينو خا تግራይ كاب إثيوبيا هم تفليت كم فليت هاجر كوج كم زقبو خسبخ كم زي كنه كم كند أبال ناي منغستي إثيوبيا خوينوغا لنكنه ازي ناي بلصقنا بارت زبحال امرጫ زكايدو زلو خمرص يلو زحسبو زلو كله كنت مخانو يخزارب قنيمو خالتي ጌታቸው vodka ወይ ጌታቸው ረዳ ዝባል طفيو ابسخران دحر مقنايو لنكنا اخا از اخلو عبيدو ز اخلو سفيرو كم بحدش ماتيو مستا مغابريا ناي ويانا زقنت ميديا تግራይ ميديا هاوس ناي ساعتين فرقان زخون قال محتتيبو كله تي خبو زو على زرباتات كان يحبدان عقل صبت ناي ጭንቀቲ
ني بريزيدنت إساياس بزهابو مغلطي ناي بحق كلهم كم سنبدو كلهم كم تناوصو ጌታቸው ቮድካውን ከሓቡ ኣይከኣለን ነጊሮምና ሎ ፕሬዝዳንት ኢሳያስ ናይ ኢትዮጵያ ማሓዳር ምዃኑ ብዛዕባ እቲ ዞባና ዝሃቦ መግለፂ እውን ፅቡቅ እዩ እቲ ችግር ዘሎ ግን ንዓና ነተጋሩ ወይ ንዓና ንወያነ ከም ዕንቅፋት እዩ ዝቆፅረና ዝብል ናይ ብሓቂ ንነብሶም ዘተዓባቢ መግለፂ ይቡ እዚ እዛ ብትሕተ ብነፍስ ምትሓት ትሳቀ ወያነ ንነፍሳ ዓባይ ጌራ ከተቅርብሲ ፕሬዝዳንት ኢሳያስ ንዓና ነቲ ናቱ ድሌታት ናይ ሰላም ድሌታት ሲ ዕንቅፋት እዩ ዝቆፅረና هو ሽፍታ ዕንቅፋት እንዲ ገና መወዳእቱ ኻ ሽፍታ ክድምሰስ ከም ዝኽእል ይርስዕዎ ኣለዎ እጂ ኢትዮጵያ ኣብ ውሽጣ ሓደ ቴሮሪስት ኦርጋናይዜሽን እያ ሓቂፋ ዘላ እዚ ቴሮሪስት ዝኾነ ኦርጋናይዜሽን ወይ ከዓ ኣሸባሪ ዝኾነ ጉጅለ ወያነ ኣብ ናይ ኣሜሪካ ብላክ ሊስት ከኣትለዎ ኣብ ናይ ዩናይትድ ኔሽንስ ናይ ኣሸበርቲ ሊስታውን ከኣቱ ክእል ኣለዎ ስለዚ እቲ መቆፃፀሪ ሜላታት ስለ ዘሎ መወዳእቶም እንታይ ከም ምዃኑ ይፈልጡ እዮም ስለዚ ጌታቸው ቮድካ ናይ ፕሬዝዳንት ኢሳያስ ምናልባት ገለ ስጉም ትብል ዕሌና ክወስድ ተፈቲኑስ ንዓና ኣይኮነን ወይ ንዓያ ኣይኮነን እንታይ ደኣ ንህዝቢ ኢትዮጵያ ትመልሲ ካብ ህዝቢ ኢትዮጵያ እዩ ዝበሃል ሓሳዊ ተገላባጢ ዝኾነ ፖለቲካ ገይሩ ኣብ ማሕዘል ናይ ህዝቢ ኢትዮጵያ ክሕዘል ኣብ ትሕቲ ቀምሽ ኢትዮጵያውያን ኣትዩ ነብሱ ከድሕን ዝገበሮ ምሕብእ ተዘይኮይኑ እቲ ካልእ ዝኾነ ይኹን ዝግበር ተልዩ ኣብ ልዕሊ ወያነ እምበር ንኢትዮጵያውያን ዝትንክፍ ከም ዘይኮነ ንሕና ኤርትራውያን ንፈልጦ ኢትዮጵያውያን ንፈልጥዎ መሪሕነት መንግስቲ ኤርትራ ፈልጦ መሪሕነት መንግስቲ ኢትዮጵያውን ዝፈልጥዎ ሓቂ እሞ እዚ ልኽብጥና ጥራሕ ኢና ንብሎ ንሕና ካልእ ጌታቸው ቮድካ ወይ ጌታቸው ረዳ ዝበሃል ፅሉል ሰብኣይ ክዛረቦ ዝወዓለ ብዛዕባ ብልፅግና ፓርቲ እዚ ብልፅግና ፓርቲ ዴድ ኦን ኣራይቫል ወይ ቅድሚ ምምፁእ ዝሞተ ኢሉ ገሊፅዎ ኣሎ ሞትሲ ሞት ኣይበልካ ኢና ክንብሎ እንደሊ ካልእ ኣነ ኦን ቢሃፍ ኦፍ ኣብርሃም በላይ ወይ ከዓ ኣብ ክንዲ ዶክተር ኣብርሃም በላይ ኮይነ ተዝምልሰሉ ባህ በለኒ ግን ጉዳይ ኢትዮጵያውያን እንዲሱ እንድሕድሕዶም ክመላለሱ ክእሉ እዮም ኣይመስለንን ዶክተር ኣብርሃም በላይ ሓገዝና ዝዘሊ ወይ ካብኡ ዝሰንፍ ግን ንዝኾነ ይኹን ሰብ እቲ መጀመርያ ዝስምዖ እንታይ እዩ ጌታቸው ቮድካ ዴድ ኦን ኣራይቨል ወይ ከዓ ቅድሚ ምምፃእካ ዝሞትካ ተይሉካሲ ሞት ስሙት ኣይበልካ ጥራሕ ኢልካ ኢኻ መልሲ ትቦ ወያነ ንባዕላ መይታ ዕለተ ቀብራ ኣብ መቐለ ኮይና እንዳተፀበየት ነዚ ሓድሽ ዝፍጠር ዘሎ ሓያል ኣካይዳ ፕሮግረሲቭ ፓርቲ ወይ ከዓ ፕሮስፐሪቲ ፓርቲስ ሞት ኢላ ክትፅውዖሲ እንታይ ይመስለኩም ስለዚ ክንምንታይ ወያነ ተሻቂላ بعقل صبت تزارب الله بزيرو مرات الناس الله زغلص تزيكوينو قال والحنتي تي ناي قالات كمرا تتقيمكاتم صلوت يلا لوط بتغباري ስለዚህ ዶክተር አብርሃም በላይ መራሕናይዚ ናይ ትግራይ ብልጽግና ፓርቲ ኮይኑ ኣብ ትግራይ ምስ በዓል ዛዲክ አብርሃ ኮይኑ ሓድሽቲ ኦፊሳት ከኸፍትዮም ኣብ ኩሉ ትግራይ ድማ ብዙሓት ሓገዝትን ኣባላትን ከም ዘለዎም ገሊጹሎ ስለዚህ ብዛዕባ እዚ እንታይ ርኢቶኻ
إلى نتا غازيتنيا تحتتتو كل جزء مچم 100% مبال عمله من دي ويانه 100% مرجع يعوتو 100% اي تسعرنا نولو كل جزء 100% لازم تايلو مليسوسي تزغرم 100% محلل كخيله زخونه يكون قبل علو تمرر حناي ويانه ابال ناي زبلصغنا بارت زغون يلن ካብ ካልኦት ኣባላትና ግን ሓደ ክልተ ኣይክስኣኑን እዮም እቶም ሓደ ክልተ ኣባላት ንዓና ገዲፎም ወይ ንወያነ ገዲፎም ናብ ብልጽግና እንተዳኸይዶም ግን እዚኣቶም ከዓ ግብረ ሰዶማውያን እዮም ኢሉ ኣጸያፍ ብዝኾነ ቃላት ፀዊዕዎም ኣሎ ስለዚ እትባዕሉ ክገብሮ ዝሓድር ዝውዕል መጻረፍ ክጥቀመሉ ኣብ ሓደ ዓቢ ህዝቢ ዝከታተሎ መድረኽ ኮይኑ ከም ዓይነት ጽዩፍ ቃላት ከውፅእ ከሎ መራሕቲ ወያነ ኣብ ምንታይ ወዲቖም ከም ዘለዉ ጥራሕ እዩ ዘረድእ ስለዚ ደረጃ ናይቲ ውድቀቱ እዩ ጌታቸው ጎድካ ዝብለና ዘሎ ማለት እዩ ካልእ ንዶክተር አብይ አሕመድ ሁን ዝገደፈሉ ነገር የለን ንዶክተር አብይ አሕመድ ሁን ዝገደፈሉ ነገር የለን ንዑን ዳርጋ መርሐ ክኸውን ብቁዕ ከም ዘይኮነ ሓንሳ ኣቱም ብሎ ሓንሳ ኣታብሎ ናይ ብሓቂ እቲ ናይ ትግራይ ብልጽግና ዝበሃል ፓርቲ ክኸውን ከሎ ባዕሉ ሹመት ከም ዝሃቦም ንበዓል ዶክተር አብርሃም ከም ምስሌነ ናቱ ገይሩ ከም ዝወቅ ናብ መቐለ ከም ዝሰደዶም ገይሩ ናይ ብሓቂ ብዘሕፍር መልክዓት እዩ ዝገልጾ ፈቲኑ እሞ እትገርም ግን እዚ ዶክተር አብርሃም ነዞም ሱራት ኣብ መፍታሕ ዓብ ተራ ተጻዊት እዩ ኣብ ዝሓለፈ እዋን ዶክተር አብይ አሕመድ ዓሊ ሕቶ ከቅርቡ ከለዉ ብትግራውነት ተኣሲሮም ዝበሃል ኣብ ኣተሓሳስባ ህዝቢ ትግራይ ስለዘሎ እዞም ሰባት እዚኣቶም ተዝህትሑ ለውጢ መመፀይሉ ለውጢ ምፅኡ እጅ ወያነ ነዚ ክሬዲት እዚ ክትከልኦን ናብ ነብሳ ክትግልብጦን እውን ዓብዪ ፈተነ ክትገብር ርኢና ግን ኩሉ ትገብሮ ወያነ ድሕሎሚ ፍሹል ከም ዝኸውን ከዓ ዘረጋግፅ ኣካይዳ እዩ ነይሩ እቲ ካልእ እቲ ኣረጊት ሰብኣይ ኣባ ሓጎይ ስብሓት ነጋ ለንቀነ ዘካየዶ በመሓርኛ ናብ ኢትዮጵያውያን ዝዓለመ ናብ ዶክተር አብይ አሕመድ ዝዓለመ ቃለ መሕትት እዩ ግን ኣብዚ ናይ ብሓቂ እርጋኑ ዘርኢ ስጋዕ ክንደይ እቲ ሕማም ዲሜንሻ ወሪርዎ ከም ዘሎ ዘርኢ ዘካየዶ ቃለ መሕትት بفصم نجግንነት ታሪክ ኤርትራ ረሲዑ بفصم نجግንነት ህዝቢ ኤርትራ ረሲዑ ማለሊት ወይካ ወያነ ትግራይ ዳርጋ በህዝቢ ኤርትራ ወይ በህዝባዊ ግንባር ከምዘይ ቆመትን ከምዘይ ተሐገዘትን ብናታ ተሓሳስባ ብናታ ኣካይዳ ኣብዚ ደረጃ እዚ ከም ዝበፅሐት ዝገለጸሉ ታሪኻዊ ኣማጻጽኣ ኣብ ሜዳ ዝነበረ ኣተሓሳስባ ናይ ኣማሕባብላ ናይ ወያነ ናይ ብሓቂ ዘሕፍር እዩ እቲ ካልእ ብዛዕባ ፕሬዚደንት ኢሳያስ ዝሃቦ ቃለ መሕትት እውን ከምኡ ብተመሳሳሊ
እቲ ኩላቶም ሓለምቲ ደቂ ወያነ ዝብልዎ ኣተሓሳስባ እዩ ደጊሙ እቲ ካልእ ግን ስብሓት ነጋ ሓቂ ተዛረበሉ ወያነ ትግራይ ከም ተሳዕረ እቲ ናቱ ኣተሓሳስባ ከም ደኸመ ከምኡውን ካብ ኢትዮጵያ ፈሪሖም ናብ መቐለ ከም ተኣኻኸቡ በትርን ምውጥዋጥን ምስ በዝሓና ካብኡ ኢና መፂእና ኢሉ ስለዚ ንዶክተር አብይ እውን ንምናኣስ ዝተጠቐመሉ ኣብ ኣኼባ ከይተረፈ ሓደ ሰብ ዘንበቦ መጽሓፍ ዝነገሮ ንኩሉ ሰብ ግን ከም ዘለዎ ምስ ነገሮ ዶክተር አብይ አሕመድ እውን ከይዱ ግን ለካ ኣጋንንት ኣለውካ ኢሉ ከም ዝነገሮን ዶክተር አብይ አሕመድ እውን ከም ዝሰሓቀ ተዳ ኣጋንንት اليوم ነዳእሞ ዘይትመርምረኒ ኢሉ እውን ከም ዝወጠሮ ይዛረብ ስለዚ ሰብኣይ እዚ ናይ ባሕቂ ወላ ሓንቲ ትርጉም ዘይብሉ ግን መንነቱ ወይ ትበ ዘሎ ናይ ጥዕና ኩነታት ናይ በጽሕዎ ዘሎ ናይ እርጋንን ናይ ምጅጃውን ኩነታት ዘቃልዕ ጥራሒት ዝገበሮ መግለጺ ካልእ ብዙሕ ፍረ ኣለዎ ተባሂሉ ክጥቀስ ኣይኽእልኒ ተዓብ ነገር ተዛረቦ ግን እዞም ነፃነት ትግራይ ንደሊና ትግራይ ክትፍለ ኣለዋ ሪፓብሊክ ትግራይ ዝብሉ ኩሉ ሕማም ምዃኑ ትርጉም ዘይብሉ ምዃኑ ትግራይ ኣካል ኢትዮጵያ ምዃኑ ምስ ኢትዮጵያ ጥራይ ክነብሩ ከም ዘለዎም ነጊሩ ኣሎ ብሓይሊ ከዓ ክኸውን ከም ዘይክእል ሓይሊ ከም ዘይብሎም እቲ ጥበብ አንቀጽ 39 ምዃኑ እሱ ግን ካብ ኢዶም ከም ተሓደጉ እጅቲ ቆዋም ዝበሃል ወይ ናይ አንቀጽ 39 ክሰርሕ ከም ዘይክእል ስለዚ እሱ ቦትኡ ስጋብ ዝምለስ ወይ ወያነ ብኻልእ ኣግባሃላ ማለት እዩ ከምቲ ጸንሓቶ መራሒት ናይ ኢትዮጵያ ስጋብ ትኸውን እዚ አንቀጽ 39 ንጻል ዝበሃል ተግባራዊ ክኸውን ከም ዘይከኣል እቲ ጋዜጠኛ ኣጥቢቁ ምስ ሓተቶ ንምንታይ ደይከውን ብሓይሊ ክኸውን ኣይኽእልን ተበሎ ማቦግዳ ክጠፍእ እንዲኻ ከመይ ጌርካ ክትገብሮ ኢሉ ትወያነ ዘለዋ ድኽመትን ክትምክት ከም ዘይትኽእልን እውን ብግሉጽ ኣንቢርዎ ስለዝኾነ ወይ ብግሉጽ ኣነፂርዎ ስለዝኾነ ናይ ብሓቂታ ቀንዲ ቁም ነገር ኢልካ ተሓስባ ካብቲ ኩሉ ሃለውለው ዛነት በዚኣ ጥራሕ ክበሃል ይከኣል ስለዚ ወያነ ተሳዒሩ